ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 12 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ ፍልም። ኣብ ዞባ ጋሽ ባርካ ንጥፈታት ክረምታዊ ሕርሻ ጽቡቕ ከም ዝተሰላሰለ ተሓቢሩ። ጨንፈር ሚኒስትሪ ትምህርቲ ዞባ ደቡብ ትግባረ መደባቱ ብመንጽር ወጺኡ ዝነበረ ውጥን ገምጊሙ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ሰፊሕ መደባት ምዕቃብ ሓመድን ማይን ምግራብን ተሰላሲሉ። ኣሜሪካ ኣብ ጉዳይ ኒውክሌሳዊ ስምምዕ ንሕጋዊ ጠለባት ሃገሩ ክትቅበል መንግስቲ ኢራን ጸዊዑ። ኣሜሪካ ካብ ሶርያ እተካይዶ ዝምታ ነዳዲ ብዝሰፍሐ መልክዑ ትቕጽሎ ከም ዘላ ተገሊጹ። ህንዲ ኣብ እተመሓድሮ ዞባ ካሽሚር ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ዕዳጋ ሓሙስን ድባርባን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ካብ ዞባ ማእከል፣ ክልተ ድማ ካብ ዞባ ደቡብ፣ ብጠቕላላ ሸሞንተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,130 በጺሑ ኣሎ። 9,949 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 78 ድማ ጌና ኣብ ሆስፒታላት ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 11 ነሓሰ 2022። ኣብ ዞባ ጋሽ ባርካ ክሕረስ ካብ ዝተወጠነ ስፍሓት መሬት 92 ሚእታዊት ብምሕራሱ፣ ንጥፈታት ክረምታዊ ሕርሻ ጽቡቕ ከም ዝተሰላሰለ ተሓቢሩ። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ዞባ ጋሽ ባርካ ሎሚ ዓመት ክራማት ክሕረስ ካብ ዝተወጠነ ስፍሓት እቲ ዝዓበየ ከም እተሓርሰን ኩነታት ዘራእቲ ጽቡቕ ከም ዘሎን ተሓቢሩ። ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ልምዓት ዘራእቲ ኣቶ ነጋሲ ሃብተሚካኤል ንኤሪና ኣብ ዝሃቦ ሓበሬታ፣ ዝናብ ደንጉዩ ብምጅማሩ ኣብ ንኡስ ዞባታት ሎጎ ዓንሰባን ሞልቅን ዝውቱራት ዝኾኑ ናይ ኣዝመራ ዘራእቲ ከም ዘይተዘርኡ፣ እንተኾነ ግዳ ካብ ቀዳማይ ሰሙን ወርሒ ሓምለ ጽቡቕ ዝርግሐን ዓቐንን ዘለዎ ዝናብ ኣብ ዝሰፍሐ ከባቢታት ጋሽ ባርካ ክወቅዕ ብምጅማሩ፣ ሓረስቶት ተቐላጢፎም ግርሆኦም ከም ዝሓረሱ፣ እቶም ኣቐዲሞም ዝተዘርኡ ድማ ኣብ ደረጃ ምጉሳይ ከም ዝበጽሑ ገሊጹ። ኣብ ወርሒ ሰነ ክዝርኡ ዝግብኦም ዘራእቲ ነይሮም እዮም። ብሰንኪ ምድንጓየት ናይ ዝናብ ግን ከምቲ ዝድለ ኣይተዘርኡን ማለት እዩ። ብፍላይ እዞም ናይ ኣዝመራ ዘራእቲ ንብሎም፣ እዞም ናይ ምብራቓዊ ሸነኽ ዞባና ዘለዉ፣ ዞባ ሎጎ ዓንሰባ፣ ከባቢ ዞባ መልቁ ዘለዉ እዚኦም፣ እቲ ዝናብ ኣብ እዋኑ ኣይመጸን። ኣብ ወርሒ ሓምለ ኣትሒዙ ግን፣ ብምብራቓዊ ኾን ኣብዚ ማእከላይ ክፋል ናይ ዞባ፣ ዞባ ባረንቱ ዝያዳ፣ እዚ ደቡባዊ ክፋል ከኣ በዓል ላዕላይ ጋሽ ሻምብቆ ጽቡቕ ዝናብ ነይሩ እዩ። ብደረጃ ዞባ ሎሚ ዓመት ክሕረስ ካብ ዝተወጠነ 263,021 ሄክታር፣ እቲ 92 ሚእታዊት ከም እተሓርሰ ዝጠቐሰ ኣቶ ነጋሲ፣ ኣእካል ልዕሊ 206,000 ሄክታር ክሽፍን እንከሎ፣ ዝተረፈ ናይ ቅብእ ኣዝርእትን ጥረታትን ከም ዝኾነ ብምሕባር፣ ርትዓዊ ኣገልግሎት ዝህባ ትራክተራት መንግስቲ ደንጉየን ኣብ ርእሲ ምምጽአን ዋሕዲ ስለ ዝነበረን፣ ሓረስቶት ምስ ወቕቲ ክቀዳደሙ ብክቡር ዋጋ ናይ ግሊ ትራክተራት ክካረዩ ከም ዝተገደዱ ኣብሪሆም። ኣብዚ ዞባ ክሕረስ ዝኽእል ዘለና ከባቢ 300,000 ዝኸውን ሄክታር ኣሎ። ንሕና ከም ውጥን ሒዝናዮ ዝነበርና ኣብዚ ዞባ፣ ለብዘበን ማለት እዩ፣ ን2022 263,021 ሄክታር ዝኸውን እዩ ነይሩ። ማሕረስ ብትራክተር ናይ ውልቂ እዩ ተሸፊኑ። እዚ ክንብል ከለና፣ እቲ ትራክተር መንግስቲ ብዙሕ ከምቲ ናይ ዝሓለፈ ዓመታት ኣብ ቀረብ ይኹን ኣብ እዋኑ ክመጽኣ ኣይከኣላን። ሓረስቶት ኣብ እዋኑ ንክሓርሱ ንሕና ንኩለን ንኡሳን ዞባታት ሓበሬታ ሂብና፣ ኣብቲ ክንበጽሖ ንኽእል እውን ኣብቲ ኣኼባታት ተሳቲፍና ናይ ጎስጓስ ቅድመ ምድላዋት ተገይሩ እዩ ማለት እዩ። ንኩነታት ዝናብ ብዝምልከት ኣቶ ነጋሲ፣ ንኡስ ዞባታት ሞጎሎ፣ ድገ፣ ፎርቶ ሳዋ፣ ከርከበትን ሰልዓን ትሑት መጠን ዘመዝገባ ምዃነን ብምግላጽ፣ ሓረስቶት ብሓፈሻ ኣብቲ ውሑድ መጠን ዝናብ ዘመዝገበ ከባቢታት ዝርከቡ ድማ ብፍላይ ቅልጡፍ ምህርቲ ዝህቡን ደርቂ ዝጻወሩን ምሩጻት ኣዝርእቲ ብልቱግ፣ መሸላን ስርናይን ከም እተዓደሉ ሓቢሩ። ኣቶ ነጋሲ ኣብ መወዳእታ፣ ሓረስቶት ምስ ምብርታዕ ወቕቲ ክራማት ተርእዮ ባልዓትን ጻህያይን ከጋጥም ከም ዝኽእል ተገንዚቦም፣ ዘራእቶም ኣብ እዋኑ ክጽህዩን ዕቱብ ምክትታል ክገብሩን ተላብዮም። ኣብዚ እዋን እዚ ምስ ዘሎ ዝናብ ብዝሒ ጻህያይ፣ ብዝሒ ተርእዮታት ባልዕ ዝያዳ ክህሉ ስለ ዝኽእል፣ ሓረስቶት ቀጻሊ ኮለላ ኣብ ዘራእቶም ክገብሩ፣ ቀጻሊ ጻህያይ እውን ምዝራእ ጥራሕ ዘይኮነስ ክንክን እንተዘይገይርካሉ ሓደ ዘርኢ ኣብ እቶት ንክበጽሕ ኣጸጋሚ እዩ ማለት እዩ። ስለዚ ጻህያይ ብግቡእ ክጽህዩ፣ ጸረ ጻህያይ ጥራይ ምጽባይ ዘይኮነስ ናይ ጉልበት ዘለካ ከተውጽኣሉ ክትክእል ኣለካ። ኣብ ዞባ ጋሽ ባርካ ብክረምታዊ ሕርሻ ክለምዕ ዝኽእል ኣስታት 300,000 ሄክታር ከም ዘሎ ይፍለጥ። ጨንፈር ሚኒስትሪ ትምህርቲ ዞባ ደቡብ ትግባረ መደባቱ ብመንጽር ወጺኡ ዝነበረ ውጥን ገምጊሙ። ንጸብጻብ ወኪል ኤሪና ሸዊት ገብረብርሃን፣ ያሲን ሳልሕ። ጨንፈር ሚኒስትሪ ትምህርቲ ዞባ ደቡብ ትግባረ መደባቱ ብመንጽር ወጺኡ ዝነበረ ውጥን ኣብ ዝገምገመሉ ኣኼባ፣ መጠን ምሕላፍ ተማሃሮ ኣብ ዓመተ ትምህርቲ 2021/2022 ብማእከላይ ገምጋም 88 ሚእታዊት ከም ዝነበረ ገሊጹ። ኣብቲ ብ9ን 10ን ነሓሰ ኣብ ከተማታት መንደፈራን ደቀምሓረን ዝተኻየደ ገምጋም፣ ሓላፊ እቲ ጨንፈር መምህር ህብተዝጊ ኪዳነ ኣብ ዘቕረቦ ጸብጻብ፣ መጠን ምሕላፍ ኣብ መባእታ 92.6 ሚእታዊት፣ ኣብ ማእከላይ ደረጃ 83 ሚእታዊት፣ ኣብ ካልኣይ ደረጃ ድማ 78.6 ሚእታዊት ከም ዝነበረ ብምሕባር፣ 1618 ደቂ ኣንስትዮ ዝርከብኦም 3400 ተምሃሮ ናይ 12 ክፍሊ ትምህርቶም ንምዝዛምን ኣብ መበል 35 ዙርያ ሃገራዊ ግቡኦም ንምፍጻምን ናብ ሳዋ ከም ዝወረዱ ኣብሪሁ። ሓለፍቲ ኣብያተ ጽሕፈት ትምህርቲ ኣብ 12 ንኡስ ዞባታት ደቡብ ብወገኖም፣ ምስ ዝነበረ ብድሆ ለበዳ ኮሮና ቫይረስ፣ ዓመተ ትምህርቲ 2021/2022 ብዓወት ምስጋራ ዘተባብዕ ምዃኑ ብምጥቃስ፣ ምስኡ ብምትእስሳር ኣብ ቀዳማይ ክፍሊ ናይ ዝተመዝገቡ ተምሃሮ ቁጽሪ ብዝሒ ከም ዘርኣየን ብድሆ ከም ዝፈጠረሎምን ኣረዲኦም። ካብ ማእከላይ ቤት ጽሕፈት ሚኒስትሪ ትምህርቲ ዝመጹ ዕዱማት ድማ፣ መስርሕ ምምሃርን ምስትምሃርን ንምድንፋዕ ብሓፈሻ፣ ተርእዮ ብኩራትን ምቁራጽን፣ መርዓ ትሕቲ ዕድመን ንተሳታፍነት ደቂ ኣንስትዮ ዝቖጺ ካልእ ልምድታትን ንምውጋድ ተራ ሕብረተሰብ ንምዕዛዝ ብዝለዓለ ክስራሕ ኣተሓሳሲቦም። ተሳተፍቲ ብግደኦም፣ ደቂ ኣንስትዮ ምስ ዘለወን ብቕዓት ኣብ ዝተፈላለየ ደረጃታት ምሕደራን መሪሕነትን ንኽመጻ ምትብባዕ ክግበር፣ ኣብ ንኡስ ዞባ ማይ ምነ ዝተረኣየ መርዓ 102 ተምሃሮ መጽናዕቲ ክግበረሉ፣ ግጉይ ባህርያት ተምሃሮ ንምእራም ብውህደት ክስራሕ፣ ዝኣረገ መጻሕፍቲ ዝውገነሉ ባይታ ክፍጠር፣ ከምኡውን ሕጽረት መሳለጢ መፍትሒ ክናደየሉ ተላብዮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ብቕዓት ተምሃሮ ንምምሕያሽ ኣብ ኩለን ንኡስ ዞባታት ዝተወስደ ስጉምትታት ብምሙጋስ፣ ኣብ መኣዲ ትምህርቲ ዘየለዉ ንኽመሃሩ ክስራሕ፣ መጠን ምቁራጽ ተምሃሮ ኣብ ምግታእ ዝተራእየ ብልጫ ድማ ክዕቀብ ድሕሪ ምልባው፣ ንሓደስቲ መምህራን ስልጠና ክወሃብ ብደረጃ ሚኒስትሪ ትምህርቲ ጻዕርታት ክካየድ ምዃኑ ኣብሪሁ። ኣብ ዞባ ደቡብ ኣብ 176 መዋእለ ህጻናት፣ 266 ናይ መባእታ፣ 98 ናይ ማእከላይ ደረጃ፣ ከምኡውን 28 ናይ ካልኣይ ደረጃ ኣብያተ ትምህርቲ ዝነጥፉ፣ 2670 ደቂ ኣንስትዮ ዝርከብኦም 5958 መምህራን ኣብ ንጡፍ ስራሕ ከም ዝርከቡ ሰነዳት ጨንፈር ሚኒስትሪ ትምህርቲ የነጽር። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ሰፊሕ መደባት ምዕቃብ ሓመድን ማይ ምግራብን ምጽጋን ናይ ሓመድ ጽርግያታትን ከም ዝተሰላሰለ ኣወሃዲ ናይቲ ወፍሪ መምህር ሃብቶም ገብረየሱስ ሓቢሩ። ኣብዚ ካብ 12 ኣብያተ ትምህርቲ ዝተዋጽኡ 2023 ተምሃሮ፣ 85 ኣለይቲ መምህራን፣ ክኢላታት ሕርሻን ኣወሃድቲ መደብን ዝተሳተፍዎ ወፍሪ፣ 123,000 ፈልስታት ክትከል፣ 65,000 ኣግራብ ክኹስኮስ፣ ከምኡውን 90,000 ሜተር ቅናታውን ጋብላውን ዛላን ኣስታት 4600 ትርብዒት ሜተር ከትርን ክስራሕን ክጽገንን ውጥን ወጺኡ ከም ዝነበረን እቲ ዝዓበየ ክፋል ከም ዝተሳለጠን መምህር ሃብቶም ብተወሳኺ ኣፍሊጡ። ኣብ ንኡስ ዞባታት ሎጎ ዓንሰባን ባረንቱን ኣብ ሕሩም ሕዛእቲ ዝተተኽለ ፈልስታት ኣብ ጽቡቕ ደረጃ በጺሑ ከም ዘሎ ጠቒሱ ድማ፣ ህዝብን ኣካላት መንግስትን ግቡእ ምክትታል ክገብሩሉ ኣዘኻኺሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኸስተ ክፍለማርያም ብወገኑ፣ ሎሚ ዓመት ክራማት ብደረጃ ዞባ ንዝካየድ መደባት ምግራብ ንምዕዋት ኣብ መደበራት ፈልሲ ባረንቱ፣ ሎጎ ዓንሰባን ኣቑርደትን ጥራይ 800,000 ፈልስታት ከም ዝተዳለወ፣ ልዕሊ 220,000 ካብኡ ድማ ብወፍሪ ተምሃሮ ንልምዓት ህዝብን ሰራሕተኛታት መንግስትን ከም ዝተተኽለ ገሊጹ። ክኢላ ዕቃበ ኣግራብን እንስሳ ዘገዳምን ኣብ ንኡስ ዞባ ባረንቱ ኣቶ መሓሪ ዮሃንስ ከኣ፣ ኣብቲ ንኡስ ዞባ ጥራይ ዛጊት ልዕሊ 51,000 ጎዳጉዲ ከም ዝተዃዕተን ልዕሊ 37,000 ፈልስታት ከም ዝተተኽለን ብምብራህ፣ ትግባረ መደባት ወፍሪ ተምሃሮ ንልምዓት ብጥሉል ክራማት ተሰንዩ ኣድማዕነቱ ልዑል ከም ዘሎ ሓቢሩ። ተሳተፍቲ ተምሃሮ ብዝሃብዎ ርእይቶ፣ ኣጥርዮሞ ብዘለዉ ተመክሮ፣ ኣብ መጻኢ ዝካየዱ ተመሳሰልቲ ናይ ልምዓትን ምግራምን መደባት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ብምኽንያት 12 ነሓሰ ኣህጉራዊ መዓልቲ መንእሰያት፣ ትሕዝቶ ሃገራዊ ባንክ ደም ንምስሳን ህይወት ንምድሓን ልግሲ ደም ተኻይዱ። ኣብቲ ብ9ን 10ን ነሓሰ ዝተኻየደ መደብ፣ ካብ ውሽጢ ሃገርን ካብ ዝተፈላለያ ሃገራትን ዝመጹ ወለንታውያን ዜጋታት ተሳቲፎም። ኣባል ሃገራዊ ማሕበር ወለንታውያን ለገስቲ ደም ኣቶ ገብረ ዮናስ ገብረትንሳኤ ኣብ ዝሃብዎ ሓበሬታ፣ ኣብቲ ዕለት 86 ከረጺት ደም ከም ዝተለገሰ ጠቒሱ፣ እቲ ተበግሶ ብኻልኦት ወገናት እውን ክሰዓብ ኣዘኻኺሩ። ንቕሓት መንእሰያት ንምብራኽ ብዝብል ዕላማ ብውድብ ሕቡራት ሃገራት ዝተወሰነት ኣህጉራዊ መዓልቲ መንእሰያት፣ ካብ 2000 ዓመተ ምህረት ዓመት መጸ ብዝተፈላለየ ንጥፈታት ከም ትዝከር ይፍለጥ። እዚ ከምዚ ኢሉ እንከሎ፣ ኣብ ማእከል ስልጠና ኮምፒውተር ቴክኖሎጂ ፖሊቴክ ዝስልጥኑ ዘለዉ ዜጋታት ብ5 ነሓሰ 80 ከረጺት ደም ለጊሶም። ኣወሃድቲ ናይቲ መደብ ኣብ ዝሃብዎ ሓበሬታ፣ ኣብ 2015 ጀሚሮም ጎኒ ጎኒ ዘካይድዎ ስልጠናታት ወለንታዊ ልግሲ ደም ክካየድ መደብ ኣውጺኦም ይሰርሕሉ ከም ዘለዉ ገሊጾም። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ኣሜሪካ ኣብ ጉዳይ ኒክሌሳዊ ስምምዕ ንሕጋዊ ጠለባት ሃገሩ ክትቅበል መንግስቲ ኢራን ብ11 ነሓሰ ደጊሙ ጸዊዑ። ንትግባረ እቲ ኣብ 2015 ዝተበጽሐ ስምምዕ ብዝምልከት ኣብ ከተማ ቬና ኦስትርያ ዝካየድ ዘሎ ዝርርብ ውጽኢት ክህልዎ እንተኾይኑ፣ ኣሜሪካ ነቲ ብልዕሊ ሃገሩ ጽኒዓቶ ዘላ እገዳ ብዘይ ቅድመ ኩነት ከተልዕሎ ሚኒስትር ጉዳያት ወጻኢ ኢራን ኣተሓሳሲቡ ኣሎ። እቲ እገዳ ነቲ ስምምዕ ከይትግበር ቀንዲ ማሕንቆ ኮይኑ ከም ዘሎ እትገልጽ ኢራን፣ ከይተላዕለ ኣብቲ ምስ ሓያላን ሃገራት ዝኸተመቶ ስምምዕ ከም ዘይትፈርም እያ ክትሕብር ጸኒሓ። ኣሜሪካ ኣብቲ ስምምዕ እኳ እንተፈረመት፣ ኣብ ልዕሊ ኢራን ተደጋጋሚ እገዳታት ብምጽናዕ ንትግባረኡ ኣብ ሓደጋ ከም ዘውደቐቶ ጸብጻባት የረድኡ። ብሰንኪ እቲ ኣሜሪካ ትወስዶ ዘላ ስጉምትታት ኣብ መንጎ ክልቲኤን ሃገራት ዝጸንሐ ፍልልያት እናገፍሐ ከም ዝመጸ እቶም ጸብጻባት ብተወሳኺ ይጠቕሱ። ካብ ሶርያ ዝተዘምተ ነዳዲ ዝጸዓና ልዕሊ 140 ቦጣት ኣሜሪካ ትማሊ 11 ነሓሰ ናብ መሬት ዒራቕ ከም ዝኣተዋ ንምዕባለታት ናይቲ ከባቢ ብቐረባ ዝከታተሉ ወገናት ሓቢሮም። እተን ሰራዊት ኣሜሪካ ዓስኪሩሉ ካብ ዘሎ ሰሜናዊ ሶርያ ዝተበገሳ ቦጣት ብስቱር ናብ ርእሰ ምምሕዳር ኩርዲስታን ናይ ዒራቕ ከም ዝኣተዋ እዩ ዝግለጽ ዘሎ። ዕላማ ወተሃደራዊ ወፍሪ ኣሜሪካ ኣብ ሶርያ ብቐንዱ ጸጋታት ንምዝማት ምዃኑ ዝጠቐሱ ጸብጻባት፣ ኣብ ዝሓለፈ ሰሙን እውን ነዳዲ ዝጸዓና ልዕሊ 60 ቦጣት ናብ ዒራቕ ከም ዝኣተዋ የረድኡ። መንግስቲ ሶርያ ብዘይፍቓዱ ኣብ መሬቱ ኣትዩ ዘሎ ሰራዊት ኣሜሪካ ክወጽእ እኳ እንተጸንሐ፣ ኣሜሪካ ግና ነቲ ጻውዒት ጸማም እዝኒ ብምሃብ ህላወኣ ንምስፋሕ ትሰርሕ ከም ዘላ ይሕበር። ግዳማዊ ምትእትታው ብዘስዓቦ ወተሃደራውን ጸጥታውን ቅልውላው፣ ልዕሊ 90 ሚእታዊት ህዝቢ ሶርያ ኣብ ትሕቲ መስመር ድኽነት ይነብር ከም ዘሎ ጸብጻባት ይጠቕሱ። ሩስያን ቻይናን ዝርከበአን ሓያሎ ሃገራት፣ ህላወ ኣሜሪካ ቀንዲ ጠንቂ እቲ ኣብ ሶርያ ተፈጢሩ ዘሎ ኩነታት ምዃኑ ብምግላጽ፣ ክትወጽእ ክጽውዓ ጸኒሐን ኣለዋ። ኣሜሪካ ጸጋታት ሶርያ ንምዝማት ኣብ እተካይዶ ዘላ ወፍሪ፣ ንሽበራውያን ከም ቀንዲ መሳርሒ ትጥቀመሎም ከም ዘላ ሩስያ ኣብዚ ሳልስቲ እዚ ምውቃሳ ይዝከር። ዛጊት መንነቶም ዘይተነጸረ ዕጡቓት ትማሊ 11 ነሓሰ ኣብቲ ህንዲ እተመሓድሮ ክፋል ዞባ ካሽሚር ሽበራዊ መጥቃዕቲ ከም ዘካየዱ ሰብ መዚ ህንዲ ሓቢሮም። በቲ መጥቃዕቲ ሰለስተ ኣባላት ሰራዊት ህንዲ ዝርከብዎ ሓያሎ ሰባት ከም ዝተቐትሉ ዝገለጹ እቶም ሰብ መዚ፣ ፈጸምቱ ንምሓዝ ሰፊሕ ወተሃደራዊ ስርሒት ይካየድ ከም ዘሎ ኣፍሊጦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ፈጸምቱ ካብ ጎረቤት ሃገር ፓኪስታን ዝነቐሉ ክኾኑ ከም ዝኽእሉ ግና ሰብ መዚ ጸጥታ ህንዲ ኣሚቶም ኣለዉ። መንግስቲ ህንዲ ኣብ ዞባ ካሽሚር ዝንቀሳቐሱ ዕጡቓት ጉጅለታት ብፓኪስታን ከም ዝምወሉ ከም ዝኸስስ፣ ፓኪስታን ግና ነቲ ክሲ ኣሉታዊ ምላሽ ክትበሉ ምጽንሓ ይግለጽ። ንህንድን ፓኪስታንን ኣብ ዘከራኽር ዞባ ካሽሚር ኣብ ውሽጢ ዝሓለፈ 30 ዓመታት ብዝተኻየደ መጥቃዕትታትን ግጭታትን ህይወት ዓሰርታት ኣሽሓት ሰባት ከም ዝጠፍአ ጸብጻባት የረድኡ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብሰንኪ እቲ ኣከራኻሪ ዞባ ብውሕዱ ሰለስተ ግዜ ኣብ ወተሃደራዊ ረጽሚ ከም ዝኣተዋ እቶም ጸብጻባት ብተወሳኺ ይሕብሩ። ማሊ ኣብ ሳልስቲ እዚ ካብ ሩስያ ተወሳኺ ወተሃደራዊ ንዋት ከም ዝተረከበት ኣዘዝቲ ሰራዊታ ምዕራብ ኣፍሪቃዊት ሃገር ሓቢሮም። እዚ ዘመናውያን ነፈርቲ ኲናትን ሄሊኮፕተራትን ዘጠቓለለ ኣጽዋር ማሊ ኣንጻር ሽበራ ንምቅላስ ኣብ እተካይዶ ዘላ ቃልሲ እወታዊ ተራ ከም ዝህልዎ እቶም ኣዘዝቲ ብተወሳኺ ገሊጾም። ማሊ ኣብ ዝሓለፈ ዓመት እውን ተመሳሳሊ ኣጽዋር ሩስያ ከም ዝተረከበት ጸብጻባት ይሕብሩ። ሩስያ ብኣፍልጦን ፍቓድን መንግስቲ ማሊ ኣብታ ሃገር ወተሃደራዊ ወፍሪ ተካይድ ከም ዘላ ይጥቀስ። መንግስቲ ማሊ ኣብ ሃገሩ ሰፊሩ ዘሎ ሰራዊት ፈረንሳ ክወጽእ ድሕሪ ምእዛዙ ሓያሎ መዓስከራቱ ከም ዝተረከበ ይዝከር። ሽበራ ንምቅላስ ብዝብል ምኽንያት ካብ 2012 ኣብ ማሊ ዝካየድ ዘሎ ግዳማዊ ወተሃደራዊ ወፍሪ ዛጊት ዝጥቀስ ኣበርክቶ ከም ዘይገበረ ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ይሕብሩ። እቲ ግዳማዊ ወፍሪ ኣብቲ ዞባ ብሓፈሻ ኣብ ማሊ ድማ ብፍላይ ንዝጸንሐ ጸጥታዊ ቅልውላው መሊሱ ከም ዘጋደዶ እዩ ዝግለጽ። ኣብ ሳልስቲ እዚ ኣብ ሰሜናዊ ሸነኽ ማሊ ዝተኻየደ ንህይወት ልዕሊ 40 ወተሃደራት እታ ሃገር ዝቐዘፈን ሽበራዊ መጥቃዕቲ መርኣያ እቲ ተኸሲቱ ዘሎ ጸጥታዊ ዘይምርግጋእ ምዃኑ ናይ ቀረባ ተዓዘብቲ ይጠቕሱ። ዜናታት ንምዝዛም ኣርእስቲ ዜና ክደግመልኩም። ኣብ ዞባ ጋሽ ባርካ ንጥፈታት ክረምታዊ ሕርሻ ጽቡቕ ከም ዝተሰላሰለ ተሓቢሩ። ጨንፈር ሚኒስትሪ ትምህርቲ ዞባ ደቡብ ትግባረ መደባቱ ብመንጽር ወጺኡ ዝነበረ ውጥን ገምጊሙ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ሰፊሕ መደባት ምዕቃብ ሓመድን ማይን ምግራብን ተሰላሲሉ። ኣሜሪካ ኣብ ጉዳይ ኒውክሌሳዊ ስምምዕ ንሕጋዊ ጠለባት ሃገሩ ክትቅበል መንግስቲ ኢራን ጸዊዑ። ኣሜሪካ ካብ ሶርያ እተካይዶ ዝምታ ነዳዲ ብዝሰፍሐ መልክዑ ትቕጽሎ ከም ዘላ ተገሊጹ። ህንዲ ኣብ እተመሓድሮ ዞባ ካሽሚር ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ መዓልቲ።